መድረኽ ከም ድሌታ እያ ትገብሮ። ሳሌመይ ክራር ከም ድሌታ እያ ትገብራ። ሳሌም ኣብ መድረኽ ካልእ ሰብ እያ። እዋ። ሕዚ መድረኽ ክድይብ ከለኹ ብጣዕሚ እየ ድምሰጥ፣ በተለይ ክራር ክሕዝ ከለኹ። መዓስ ተላሊኽያ? ክራር ቀረባ ግዜ እየ። ብስራት ኣረጋይ፣ ኣርቲስት ብስራት ኣረጋይ ኣብ መድረኽ ርእየያ ክራር ሒዛ ክትደርፍ። ኣይደቀስኩን ሓዲረ ሽዑ። ኣብ መድረኽ ርእየያ ክራር ጀሚረያ፣ ብኸምኡ እየ ክራር ተላለየያ። እዚኣ ሒዝና ኢና ንውግዕ፣ ምስዚኣ። እዚኣ ንሓዝኪ። እሺ። ጥዑም ድምፂ፣ ጥዑም ድምፂ፣ ጥዑም ድምፂ፣ ጥዑም ድምፂ፣ ጽዋዓክ ኣሎ ፀሃይ ንደገ ውፂ። ኣብዚ ቀረባ መዓልቲ ኸኣ ሰለስተ እኒአዋ ዝሰራሕኽወን፣ ናይ ገብረ ጻድቕ ይባሳጮን ኣለኹ፣ ናይ ዳዊት ሽላን፣ ዳዊት ሽላን። ፍቕርና ነሎ ግዜ ተመጢጡ። ደቕናዮ ፈረሰ፣ ንብዓተይ እውን ፈሰሰ። መዓረየየየ፣ እቶም ወለድኻ ንኻልእ ኣይትንገር፣ ኣይትንገር። ናይ ሰብ ከቨር ጥራሕ ዘይኮነ ናይ ባዕልኩም ብዙሓት ስራሕቲ ሰሪሕኺ ኢኺ። ናይ ኣሸንዳ ደርፊ ኣለኪ። ኣሸንዳ፣ ኣሸንዳዊ። መስዋእቲ ኣሕሚሙኒ ምጻር ስኢነዮ። ውዕሎ ኣንቅያን ታሪኽ ኣንቢበዮ። ኣሆ። ወይ ኣነ ጓሉ፣ ወይ ኣነ ጓሉ። ካልእ እውን ሓድሽ ደርፊ ኣለኪ። እወ። ጽቡቕ ተቐባልነት እናረኸበ ዘሎ። እወ። መሓሸ ዶ መሓሸ፣ ካብዚ ንላዕሊ ነብሰይ እንታይ ክመጾ? እና ንዓይ ኩሉ ኣርቲስት፣ ኩሉ ኣብ ዓለም ዘሎ ኣርቲስት ንዓይ መምህረ እዩ፣ መርኣያ እውን እዩ፣ ተረዲእኽኒ? ግን ከምዚ ሞር ከዓ ሓደ ናይ ባዕልኻ እንትን ትገብሮ ኣሎ፣ ትፈትዎ ሰብ ክህሉ ይኽእል እዩ። ራሄል ሃይለ ብጣዕሚ እየ ዝፈትዋ። ራሄል ብጣዕሚ እየ ዝፈትዋ። ካብ ቀደም ድብሎ እዩ እዚ። ኣንታ ፍቕረይ ኮኸበይ ሰበይ ናይ ቀረባ ሓሚምካ ሰሚዐ ሕሰም ስዒሩካ ኢለ ትም እምበር ኣነ ሞት ኣይገበርኩ መዓስ እየ ኢለካ ግዜ ዶ ፈሪዱ ባዕሉ። ሓቂ ግዜ ንኹሉ ዳኛ እዩ። ያ፣ ንስኻ። ንስኻ፣ ያ። ንስኻ፣ ንስኻ፣ በቃ ትፍለ ኢኻ። ትፍለ ኢኻ ኢኻ ትበሃል ዘለኻ፣ ሰሚዕካ ኢኻ? እወ፣ ሰሚዐ እዩ። ንስኻ። ናብ ህይወተይ ዝመጽእ ሰብ ብሕጅስ ብጣዕሚ እዩ ዝፍለ። ንስኻ ብጣዕሚ እተደኸመሉ ስራሕ እዩ። ዓበይቲ ኣርቲስታት ተሳተፉሉ ስራሕ እዩ። ናብቲ ህዝቢ እዩ ከዓ እቲ ቀንዲ፣ እቲ ህዝቢ እዩ መስትያትና እና እቲ ህዝቢ ዝህበና ግብረ መልሲ እውን ኣነ ብጣዕሚ በዚ ኣጋጣሚ እውነት ከምዚ ኣይተጸበኹን። ኣብ ብዙሕ ኳየራት ድምፅኺ ኣሎ። እወ። ብኳየር ብጣዕሚ ብዙሕ ስራሕቲ ሰሪሐ እየ። ናይ ከያኒ መርከብ ቦኒታ ንብዛሕ። ንባዛሕ፣ ንብዛሕ፣ ንባዛሕ። ቆልዓ ኣሸንዳ። ጓል ኣሸንዳ ዋኒ ነፃነተይ ንበኒ ይመቸውኒ። ናይ ፀሃየ ክንራኸብ ዲና ኖርማል ትጋብዘኒ ዶ? ኖርማል። ማሉዳ ነፃነተይ ሃብኒ። ፊልሞን በቀለ እውን፣ ካብኡ ናይ ዲጄ ኣሹ። ኣሹ ቅድምና እዛ ናይ ሕጂ። ሓዳር ደልየ እምበይ። ዒዋላ፣ ዒዋላ፣ እናበሉኻ፣ ከመይ ደኣ ሕዚ ሓዳር ደሊኻ? ናይ ሚላው ተስፋይ እውን ክልተ ስርሑ፣ ናይ ወዲ ባቦ እውን ሓንቲ ስርሑ ማለት እዩ። ብዙሕ ናይ ፍቕሪ ደርፊ ኢኺ ደሪፍኪ። እወ። ስለዚ ፍቕራዊ ህይወትኪ ደሞ እንዳስሶ። ፍቕራዊ ህይወተይ ኣነ ከምቲ ኣንተወይ ዝበልክዎ እውን ንስኻ ዝተባሃለ ገና ብሕጂ እዩ ክመጽእ። ተራእዩኒ እውን ስለ ዝኾነ ከም ዝፍለ እየ፣ ንስኻ ትፍለ ኢኻ ኢለዮ። ኦረዲ ኣነ ምንም ነገር የብለይ፣ ፍቕራዊ ህይወተይ ነጻ እየ። እንታይ ዓይነት ወዲ እዩ ምርጫኺ? ኩሉ ከምቲ ኩሉ ድምነዮ ሰብ፣ ኣነ ፍርሃተ እግዚኣብሄር ዘለዎ፣ ብዓቢኡ እግዚኣብሄር ድፈርሕ ማለት እዩ። ደኽብረኒ ደኽብሮ፣ ደኣምነኒ ዝኣምኖ፣ ሞያይ ልፈትየለይ፣ ሞያይ ልድግፈለይ ተዝኸውን ደስ ይብለኒ። ሰሚዕኻ ኢኻ። ሞያ ኣኽብረላ። ፍርሃተ እግዚኣብሄር ይሃልኻ። ሕጂ ንዓ። ስኽፍታ ኣልቦ ልበይ ኣውዲቐልካ፣ ልክዕ እዩ ነይሩ ምምራጸይ ንዓኻ። ሽልማት ከኣ ኣይትሕመይን ኢኺ። ኣብ ዝኸድክዮ ኢኺ ሽልማት ሓፋፊስኪ ትወስዲ። ዝኾነ ውድድር ነይሩ ዝኾነ ግዜ ምስ ከየንቲ ኤርትራውያን ዝተሰርሐ። ከምቲ ዓንተወይ ዝበልክኺ ብጥዑም ድምፂ ትብል ብዙሕ ሰብ ዝፈትዋ ስራሕ ኣላትኒ ኣብ ዩቱብ፣ ብዙሕ ሰብ ድብላ ማለት እዩ። እና ብኡ ተወዳዲረ ነይረ። ኣብ ወርሒ 100,000 ደኣተየ፣ 25,000 ሽልማት ነይርዎ። ኣጋጣሚ ኮይኑ ኣብ ሰሙን 100,000 ኣትየ ኣነ። ኣብ ሰሙን? ተሸሊመ። ኣሃ፣ ወይ ኣነ ጓሉ፣ ወይ ኣነ ጓሉ፣ ወይ ኣነ ጓሉ፣ ወይ ኣነ ጓሉ። መጀመርያ ንልዑል ፈጣሪ ናብዚ ደረጃ እዚ ዘብፅሐኒ ብጣዕሚ ብጣዕሚ እየ ደመስግን። ካብኡ ኩሉ ግዜ ድብሎ እዩ፣ ኣብዚ ለለኽዎ ደረጃ ንኽበፅሕ ኮስኪሳ ኣዕብያ፣ ብሞያይ ደጊፋ፣ ሳሌም ንፍዕቲ ኣርቲስት ክትከውን፣ ዋላ እዚ ሐዚ ዘለኽዎ ደረጃ ናይ ኣጋጣሚ ኮይኑ ኣይትርኣዮ፣ ግን ፅቡቕ ደረጃ ንኽበፅሕ ትምነየለይ፣ ብዙሕ ነገር ንዝገበረትለይ ክብርቲ ወላዲተይ ብጣዕሚ እየ ደመስግና። በዚ ኣጋጣሚ ከየንቲ ተጋሩ፣ ከየንቲ ኤርትራውያን ኣብዚ ሞያ እዚ ብዙሓት ለበረታትዑን ልሕግዙን እዮም እና ብጣዕሚ እየ ለመስግን። ሓፈሻዊ ከዓ ሳሌም ከም ሳሌም ብዙሕ ነገራት ንኽሰርሕ፣ ብዙሕ ነገራት ደረጃ ንኽበፅሕ ንዘበረታትዑኒ፣ ኩሎም ኣብ ጎነይ ንዘለዉ ንዘበረታትዑኒ፣ ኣጆኽ ንዝብሉኒ ብምልኦም ብጣዕሚ እየ ለመስግን፣ የኽብረለይ። ካብዚ ዘለኽዎ ደረጃ ፅቡቕ ደረጃ ክበፅሕ እውን ሕጂ እውን ሞራልኩም፣ ሓገዝኩም፣ ድጋፍኩም ኣይፈለየኒ። ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም።